ትራፊክ መሪሕዋ ከም ዝመጽእ ኢሉኒ፣ ትራፊክ ኣይነበረን ህዝባዊ ግንባር ኢሉኒ። ግን ህዝባዊ ግንባር ኣይጽግሞምን ሽዑ ሓደ ዋ፣ ኩሉ ውድእ ኣቢሎም፣ ኲናት ውድእ ኣቢሎም ኣብ ማእከል ከተማ ኣትዮም ትራፊክ ቢብ ቢብ እንዳበለ ኣላርም እንዳ ክትሕጸብ ኢላ ሽቓ ምስ ከደት፣ ዘሕዝን ዛንታ እዩ። ናይ ኤሌክትሪክ ክስታይ ረኺብዋ ተሰዊኣ። እና ኢሎምኒ ስለ ዘለዉ፣ ሙሴ ተወሳኺ ሓበሬታ እንተለዎ እውን ቴሌፎን ኣለኒ፣ ኣብቲ ትጽሕፎ ጽሑፋት ሓገዝ ክትኮነካ ኢለ እየ ዝነግረካ ዘለኹ። ናይ ብሓቂ ኣገዳሲት ታሪኽ እያ። ምኽንያቱ እዚስ፣ እወ። ኣነ እቲ ከቢድ እዩ። ከመይ ቀኒኹም ዝተኸበርኩም ተኸታተልቲ መደብና? ምስጉን ዘርኣየ ኣብ ኤሪትሪያ ሚድያ ኔትወርክ ፈራዳይ ሾው። መበል 27 ክፋል ቃለ መሕተት ምስ ዶክተር ተኸስተ ፍቓዱ፣ ኣሶሲየት ፕሮፌሰር፣ ነካይድ ኢና። ሕጂ ከምቲ ልሙድ፣ ከመይ ቀኒኻ? ጽቡቕ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ኣብ መንጎ ሰገነይቲ ምስ በጻሕና፣ ሓደ ፍሉይ ክፋል ኤፒሶድ ኢልና ዘቕረብናዮ ዛንታታት ነይሩ። ብዛዕባኡ ገለ ክንብል ኢና። ሓደ ካልኣይ ደሃይ ናይ ሓንቲ ኣደ ብቐዳማይ ጠቒስካዮ ዝነበርካ ኣብ ሰገነይቲ፣ ነቶም ደቃ ሓደ ደጀን፣ ሓደ ጓል ህዝባዊት፣ ሓደ ገለ ኢላ ስማ ዘውጽኣትሎም፣ ደሃይ ናይታ ሰበይቲ ካብ ኣሜሪካ ረኺበ ኣለኹ፣ ንሱ እውን ከካፍለካ እየ። ኣብ ኩነታት ሰገነይቲ ምስ በጻሕና ዝነበረ ናይ ድርቂ ኩነታት ከመይ ገይሩ ረድኤት መጺኡ እውን ከም ገለ ክፋል ክንዛረበሉ ኢና። ሕጂ መጀመርያ ግን ብሓደ ኣማኑኤል ካልኣይ ግዜ እዩ፣ ረድኤት ዝሃበኒ ርእይቶ ክዛረብ። ኣቦሓጎኻ ጸሓፋይ ድዮም ነይሮም? ኣቦሓጎይ ፈራዳይ ነይሩ፣ ዳኛ እዩ ነይሩ። ዳኛ እዩ። ዳኛ ነይሩ። ናይ ኢደ ጥበብ ክእለት እውን ነይርዎ። ምስ ሚስዮናውያን ኣብ ቤት ትምህርቲ ሚሽን እዩ ተማሂሩ። ምንኣሱ በለዛ ተማሂራ፣ እሱ ማይ ዝብኦ ተማሂሩ። ስለዚ ትምህርቲ ደሓን ናይ ሚስዮን ነይርዎም። ድሕሪኡ ዳኛ ናይ ዓዲ ነይሩ። ኣብቲ ናይ ሕጊ ለገጭዋ እውን ካብቶም ዝበርከቱ 31 ሕጊ ለገጭዋ ንዕኡ ስታይ ዝገበሩ፣ ዝኸለሱ ማለት እዩ፣ ሓደ ካብኦም እዩ። ስለዚ ናይ ሕጊ እንዳባ ጸቢቑ ይፈልጥ እዩ። ትምህርቲ ኣለዎ፣ ባክግራውንድ። ስነ ጥበብ፣ ናይ ጥበብ ከዓኒ እቶም ሚስዮናውያን ማእለማ ምሂሮሞ፣ ናይ ካርፔት፣ ምስ ክልተ ሰብ ክንምህር ኢሎም ነቲ ኣቑሑት እውን ገዲፎምሉ ከይዶም። ስለዚ ናይ ኢደ ጥበብ ማእለማ ይኽእል እዩ። መንደቕ ጽርበት፣ እዚ ኩሉ ክእለት ነይርዎ። ዳሕራይ መምህር ኮይኑ እንግሊዝ ምስ መጸ ከኣ እቶም ዓበይቲ ናይ ሚስዮን መምሃራን ነበሩ፣ ከም በዓል ኣቦይ ተላ፣ መምህር ተላ ማለት እዩ። መምህር ገብረሂወት ኣብ ቤግሬጅ ኢልና ንጽውዖም፣ ኣቦይ ሰጊድ፣ ከምዚኣቶም ዝኣመሰሉ ዓበይቲ ዓበይቲ ናይ ሚስዮን ትምህርቲ ዝነበሮም ካብኣቶም ሓደ እዩ ነይሩ። ስለዚ ብኸምኡ እዩ ጸሓፋይ ክብል ከኣ መጽሓፍ ምናልባት ካብቲ ሕጊ ለገጭዋ ስታይ ዝገብሮ ነበረ። ሕጊ እንዳባ መምህር ስለ ዝነበረ ከኣ ሓደ ሓደ ጽሑፋት እውን ነይርዎ፣ ግን ኣጸቢቐ ስታይ ኣይዝክሮን እየ። ኣብ ምንዳፍ ሕጊ ለገጭዋ ተራ ከም ዝነበሮም፣ ኣታ ኢለ ጀሚረ ይቕረታ ሓትት፣ ከም ዝነበሮም ኣቦሓጎኻ እዩ ጠቒሱለይ። ኣብ ልዕሊኡ ንስኻ ብወገንካ ኣዚኻ ህርኩት ተምሃራይ ምንባርካን ክሳብ ኣብ እግሪ ፓሎ ናይ መብራህቲ ተጽንዕ ምንባርካን ኣብ ሓደ ሓደ እዋን እውን ኣዴኻ ንመገሻ ክኸዳ እንከለዋ ንስኻን ኣቦኻን ባዕልኻትኩም ነብስኹም ትኣልዩ ከም ዝነበርኩም ገለ ገሊጹለይ ነይሩ። ሓቁ ድዩ? ሕጂ እቲ ናይ ንፉዕ ተማሃራይ ዝብሎ ዘሎ እሱ ናቱ ራእይ እንድዩ፣ ግን ከም ህዝበይ ከም ምስ ብልጫ ወስድ ከም ዝነበርኩ ቅድሚ ሕጂ እውን ተሓቲተ ነይረ። ኣብቲ ናይ መጀመርያ ቀዳማይን ካልኣይን ተሓቲተ ዝመለስኩ እዩ ነይሩ። ስለዚ እቲ ብልጫ ምውሳድ ስጋብ ካብ ራብዓይ ክፍሊ ጀሚረ ስጋብ 12 ክፍሊ ዝበጻሲ ዳርጋ ብልጫ ወስድ ነይረ። መብዛሕትኡ ግዜ ቀዳማይ ወጽእ። ካልእ ከዓ ሓደ ሓደ ግዜ ኩዕሶ የድህብ ስለ ዝነበርኩ፣ ኩዕሶን ብሽግለታን ቆልዓ ከለኹ ፈቱ ነይረ። ምርኣይ ማለት እዩ፣ ምፅዋት እውን። ስለዚ ብኸምኡ ትምህርቲ ሳይነሩ ካልእ እቲ ምትሕጋዝ ዝብሎ ኣደይ ዓዲ ክትከይድ ከላሲ ኣዲኡ ኣደይ በይን በቃ ኣዴና እየን ደርጋ ነይረን፣ ኣደ ናይ ክልቴና እየን ነይረን። እቲ ቅጫ ታይታ ገለመታት ሰን ስንክታልና ሓደ ሓደ ግዜ ከዓ ስጋብ ትመፅእ ኣደይ ኣነን ኣቦይን ብሓንግፅ ተሓጋጊዝና ስታይ ንገብር። ስለዚ ኣብኡ እውን ኣዲኡ እየን እተን ቀንዲ ስታይ ዝገብረና። ነቲ መፅናዕቲ ባሎ ገለመታት ዝብሎ ኣነ እሱ ብዙሕ ኣይዝክሮን፣ ግን ንግሆ ተሲና ኣነ ብቲ ሓንቲ ኮይነ ፅና፣ እሳቶም ከዓ ኣብቲ ሓደ ኮይኖም ፅንዑ። Thank you። ካልኣይ ሕጂ ናብ ካልእ ቅድሚ ምኻድና፣ ብጀክኡ ካብ ስዊዘርላንድ ብዛዕባ ኣጋር ሓኪም ሲ፣ ኣጋር ሓኪም እቲ መሰረት እዩ። መጀመርያ ነቲ ውጉእ ዝረኽቦ፣ መጀመርያ ኣብታ ኣዝዩ ተኣፋፊ ቦታ ኮይኑ ሕክምና ዘካይድ እቲ ሞይኦ እስኪ ግለጸልና ኢሎምኒ ምስ በሉኒ፣ ሓደ ብሰፊሑ ክትገልጸለይ ደልየ ኣለኹ። ካልእ ደሓር ክንዛረበላ ፈቲሸ ዝረኸብክዋ ስነ ጽሑፍ ኣላ እሞ ምስኣ ከዓኒ ክትዛረበለይ ፍቓደኛ እንተኾይንካ፣ ሕጂ ግን ብዛዕባ ኣጋር ሓኪም ሞይኡን ፋይድኡን ቁም ነገሩን እዚ ሓኪም ዝበሃል እዚ ከመይ እዩ? ሕጂ ሓደ ብንጹር ክንርድኦ ዘለና እቲ ኣጋር ሓኪም ዝበሃል ምስ ህዝባዊ ሓይልታት ዝመፀ እዩ። ኣጋር ሓኪም ኣብ ግዜ ተጋድሎ ሓርነት ዋላ ዳሕራይ እውን ኣብ 60ታት ማለት እየ፣ ዳሕራይ እውን ኣብ ተጋድሎ ሓርነት ሓኪም ጋንታ እዩ ዝበሃል ነይሩ፣ ወይ ዶተር ይብልዎ። ኣባና እውን እታ ዶተር ትብል ንኣጋር ሓኪም ቀፂላ እያ። እዚ ሕጂ ብንፁር ክንርድኦ ኣጋር ሓኪምን ሓኪም ጋንታን ዶተር፣ ዶክተር ኣይኮነን ዶተር ትብላ፣ እዚኣተን ሓደ ኣምር እየን። ክእለቶም፣ ተመክሮም፣ ዋላ ትምህርቶም ሓደ እዩ። ሕጂ ብንፁር ክንርድኦ ዘለና ከዓኒ እቲ ኣጋር ሓኪም ምስ ህዝባዊ ሓይልታት ከመይ ገይሩ በቂሉ ምርድኡ ኣገዳሲ እዩ። ግን ኣብ 60ታት ድሕሪ ተመሊስና ግን እቲ ኣጋር ሓኪም ኩሉ እዩ ነይሩ። ኩሉ ክንብል ከለና እንታይ እዩ? ሓኪም ኮይኑ ዘማልኦ ዝግብኦ እሱ ኣማልኦ። ኣብ ዳሕራይ ድሕሪ 50ታት፣ ኣብ ድሕሪ 75 ግን እቲ ኣጋር ሓኪም ዝበሃል ፍልይ ዝበለ እዩ ኩሉ። ሕጂ ንእሽቶ ክጠቕሳ እታ ኣጋር ሓኪም ካበይ በቂላ እንድሕር ኮይኑ ካብ ናይ ቻይና ከይትኸውን ኢና ንብል ንሕና። ቤርፉት ዝብል ኣምር ኣሎ። ቤርፉት ሶልጀር፣ ቤርፉት ዶክተር ገለ ዝብል ኣሎ። ሕጂ ኣብ ርሑቅ ገጠራት ኣብ ቻይና ብፍላይ ኣብቲ ደቡብ ይብሉ ንሓንሳብ፣ ንሓንሳብ ኣብ ሰሜን ይብሉ፣ ሓደ ብዛዕባ እቲ ህዝቢ ዝሓሊ ነዛ ትምህርቲ እዚኣ ጀሚርዋ። ከመይ ገይሩ ጀሚርዋ? ድኽነት ኣብቲ ሕብረተሰብ ነይሩ ሓደ፣ ካልኣይ ድንቁርና እውን ነይሩ፣ ብዙሕ ትምህርቲ ይነበረን። ሕጂ ንዕኡ ክልውጦ ነቲ ሕብረተሰብ ኢሉ እዚ ቤርፉት ዶክተር ዝብል እንታይ እዩ? ካብቶም ሓረስቶት ኣብኡ ዘለዉ ጥራይ እግሮም ከዓ ስለ ዝንቀሳቐሱ ዝነበሩ ኣብቲ ሕርሻ ናይ ሩዝ ንዓኣቶም ኣሰልጢኑ ሓከይም ከም ዝኾኑ ገይሩ ኣብቲ ኮም ወይ ኣብቲ ዓድታት። ሕጂ እሱ ብዙሕ ለውጢ ኣምፅኡ። ሕጂ እታ ቤርፉት ዶክተር ትብል ምስታ ኣጋር ሓኪም ምስኣ ዝመፀት። እቶም ብፆትና ንኣብነት ቻይና ተማህሩ እቶም ቀዳሞት ሰብ ሒዞማ መፂኦም ክኾኑ ይኽእሉ። ሕጂ ብ 70ታት እያ ጀሚራ፣ ኣብ 70ታት። ስለዚ እዚ ሓደ ፅቡቅ መረዳእታ ክህልወና እቲ ቤርፉት ዶክተርን ኣጋር ሓኪምሲ ተመሳሳሊ ምዃኑ። ሕጂ እቲ ኣጋር ሓኪም ኢልና ንፅውዖ ኣብ ህዝባዊ ሓይልታት ዳሕራይ ህዝባዊ ግንባር ብዙሕ ኣገዳስነት ኣሎ። ንርእሱ መፅሓፍ እዩ ኣበርክቶ ናቱ። ኣበርክቶ ኣብ ኩሉ እዩ ዝኣቱ ነይሩ። ዋላ ተሓቶ ዝኾነ ኣጋር ሓኪም ድሕሪ 75 ነበረ፣ 1975 ነበረ፣ ኩሉ ኣጋር ሓኪም እንታይ እዩ እንድሕር ኢልካ፣ ኣጋር ሓኪም ዳ ኩሉ እዩ ዝብለካ። እታ ኩሉ ሕጂ እንታይ እያ? ካብ 75 እኒኦ። እቲ ኣጋር ሓኪም ምስ ተመደበ ኣብ እቲ ክፍሊ ኩሉ ስራሕ ይሰርሕ። ብኸምኡ እዮም ሕጂ ኩሉ ዝብሉ። ግን ኣጋር ሓኪም ካበይ እዩ ዝምረፅ? ቅድም ክንገልፅ፣ ቅድሚ እቲ ስርሑ ምእታውና፣ ኣጋር ሓኪም ክፍሊ ታዕሊም ምስ ወደአ፣ ካብ ክፍሊ ታዕሊም ናብ ሕክምና ተመሪፁ እዩ ዝመፅእ ነይሩ። ቁሩብ ትምህርቲ ዘለዎ፣ መንቋቋሕታ ዘለዎ፣ ዓቕሚ ዘለዎ፣ ነቲ ናይ ሕክምና ተረዲኡ ኣብ ግብሪ ምስ ተማሃረ ኣብ ግብሪ ከውዕሎ ዝኽእል ከምኡ እዮም ተመሪፆም ዝኣትዉ። ኩሉ ግዜ ከምኡ እዩ ነይሩ። ሕጂ እቲ ደረጃ ዋላ ሰከንድ የር፣ ሰርድ የር ዩኒቨርሲቲ ዝበፅሑ እውን ምስቲ ኣጋር ሓኪም ቀደም ኣትዉ ነይሮም። ዓቕሚ ኣለዎም ተባሂሉ። ካልኣይ ዳሕራይ ካብ ክፍልታት እውን ምስ ተመደቡ እሞ ኣጋር ሓኪም ኣድልየና እዮም ሰሉ። እተን ክፍልታት እናሰፍሓ ምስ ከዳ፣ ብፍላይ ኣብ 76፣ 77 እናሰፍሐ ምስ ከደ እቲ ክፍልታት ናተን ሕክምና ገብራ ነይረን። ሕጂ ንሓንሳብ ካብኡ ንሓንሳብ ሃቡና ብልዎ ነቲ ክፍሊ ሕክምና። ከምዚ ገይሩ እዩ ዝኸይድ ነይሩ። ካልእ ሰራዊት እውን ንገዛእ ርእሱ ኣጋር ሓኪም ከድልዮ ከሎ ሃቡና እብል እሞ እንድሕሪ እቲ ሕክምና ዋሕዲ ኣልዎ። ስለዚ ብከምዚ እዮም ትምህርቲ ከዓ ካብ 3 ወርሒ ስጋብ 6 ወርሒ እዩ። መብዛሕትኡ ግዜ 4 ወርሒ ከምኡ እዩ ነይሩ። ስለዚ ከምዚ ገይሮም ኣብ ሕክምና ምደቡ ሓደ ወይ ኣብ ሰራዊት ተዋግአ ሰራዊት። ሕጂ እቲ ምዕባለ ናቶም እዩ ተገዳሲ። ሕጂ እቲ ኣጋር ሓኪም ሲ ኣብኡ ድዩ ጠጠው ዝብል? ኣብኡ ጠጠው ኣይበለን። ምክንያቱ ህዝባዊ ግንባር ኩሉ ግዜ ቀፃሊ ምዕባለ ናይ ኣብ ኩሉ ተዋጋእ ሰራዊት ይኹን ኣብ ክፍልታት ይኹን ኩሉ ግዜ ሲ ምዕባለ ኣሎ። ስለዚ ኣባና ክጅምር ከሎ ኣጋር ሓኪም ይጅምር። መጀመርያ ሕጂ ካብቶም ምዕባለ ዘርኣዩ ናይ ሓኪም ቦጦሎኒ እዩ። ሓኪም ቦጦሎኒ። ሓኪም ቦጦሎኒ። እወ፣ ሓኪም ቦጦሎኒ። ሕጂ ሓኪም ቦጦሎኒ ካብቶም ቀዳሞት 75 ቦጦሎኒታት ምስ ቆማ ናይ ቦጦሎኒ ሓካይም ኣድልዮሞን። ስለዚ መሃሩልና ኢሎም መጀመርያ ሓካይም ቦጦሎኒ ንክፍሊ ሕክምና ሰዲዶም ንሳቶም። ስለዚ መጀመርያ ተማህሩ ኣብ ፍልፍል ሸውዓተ ተማሂሮም። ኣብ ሰበርቀጥ ኣርባዕተ። እዚኦም እቶም ናይ መጀመርያ። እዚኣቶም በዓል ሳንቶ ነበርዎም እዮም እቶም ቀዳሞት፣ በዓል ኣለም ዘካርያስ ንመጾ ኢና። እዚኣቶም ሕጂ ካብቶም ቀዳሞት ናይ ቦጦሎኒ ሕክምና ኣጋር ሓኪም ጸኒሖም ንሓደ ዓመት በዓል ሮሶ፣ እዚኣቶም ሕጂ ደረጃ ትምህርቶም ልዑል እዩ። ኣብ ርእሲኡ ከዓኒ ተማሂሮም ሓኪም ቦጦሎኒ ዝኾኑ እዮም። ሓኪም ቦጦሎኒ ስለዚ ሓኪም ቦጦሎኒ ጸኒሑ ካብ ሓኪም ቦጦሎኒ እንደገና ዕድላት ናይ ትምህርቲ ወሃቦ። ሕጂ ኣብዚ እንድሕሪ ክንርኢ ኮይና ክፍሊ ሕክምና ኣሎ። ኣብዚ ኣመሓደርቲ ቤት ሕክምና በዓል ሳንቶ ሕጂ ናይ ቦጦሎኒ ሓኪም ኮይኖም ዳሕራይ ኣብ ምንታይ ኣትዮም? ኣብ ምምሕዳራዊ ስራሓት ኣትዮም። ሓደ። ኣብቲ ክፍሊ ጸኒሖም ናይ መደንዘዚ ትምህርቲ ጀሚሮም። ኣነስቴዝያ። ኣነስቴዝያ። ድሕሪኡ ኤክስሬይ ቴክኒሽያን። ኤክስሬይ ቴክኒሽያን። እዚ ሕጂ ኣብ 77 እዩ ጀሚሩ፣ እቲ ትምህርቲ ናታቶም እሱ ጀሚሩ። ፊዚዮቴራፒ ድሒሩ ጀሚሩ፣ ድሕሪ ምዝላቕ እዩ ጀሚሮም። ግን ኩሎም ናይ ቦጦሎኒ ሕክምና ተማሃሩ እዮም እዚኣቶም። እዚኣቶም ሕጂ ሓደ ምዕባለ እዩ። ሓደ ምዕባለ እዩ። እወ፣ ሓደ ኣጋር ሓኪም ጸኒሖም፣ ሕክምና ቦጦሎኒ ተማሂሮም፣ ገሊኦም ኣብ ምሕዳር፣ ገሊኦም ኣብ መደንዘዚ፣ ገሊኦም ኣብ ኤክስሬይ፣ ገሊኦም ፊዚዮቴራፒ። እዚ ሕጂ ሓደ ግሩፕ እዩ፣ ሓደ ምዕባለ። ካልኦት ኣብ ፋርማሲ ንኸይድ። ፋርማሲ ቴክኒሻን ሕጂ ኣጋር ሓኪም ጸኒሖም ፋርማሲ ቴክኒሻን። ዓቕሚ ዘለዎ ቴክኒሻን ይመሃሩ ማለት እንታይ እዮም? ኣገልግሎት ፋርማሲ። ኣገልግሎት ፋርማሲ ሕጂ እቲ ኣገልግሎት ፋርማሲ እንታይ እዩ? ምዕዳል ክኸውን ይኽእል፣ ኣብ ስቶሬጅ ናይቲ መድሃኒት ምዕቋር፣ ምዕቃብ ይኹን፣ ጽሬቱ ምሕላው ይኹን ካልእ ካልእ፣ ኣብኡ የገልግሉ ማለት እዩ። ኣብ ሓደ ሆስፒታል ይኹን ዋላ ኣብ ሓደ ግንባር ይኹን እስታይ ይገብሩ። ካልእ መፍረ መድሃኒት። ድሕሪ 83 መፍረ መድሃኒት ይጅምር። ምስ መፍረ መድሃኒት ከዓኒ ኣድለይቲ ነይሮም ኣብቲ መፍረ መድሃኒት። ኣብቲ ኢንፉዥን፣ ኣብቲ ከኒናታት ምፍራይ፣ ካልእን ካልእን፣ ምዕሻግ ናይቲ መድሃኒት ኣብኡ ከዓኒ ኣትዮም ማለት እዩ። ኣብታ ሳልሰይቲ ክፍሊ መጥባሕቲ። ኖ፣ ኖ። እወ፣ ደሓን። ኣብዚኣ ክንሰግር ደሓን። ኣብታ ካልኣይቲ ሕጂ ግበረላ። እወ፣ ክፍሊ መጥባሕቲ ካብ ኣጋር ሓኪም ስክራብ ነርስ። እወ፣ ስክራብ ነርስ ኮይኖም ወይ ኣብኡ ይተሓጋገዙ። ንመሳርሒታት ዝምልከት፣ ንመሳኸፈይ ዝምልከት፣ ንኩሉ እቲ መሳርሒታት ሓደ። ካልእ እውን ምስቲ ሓኪም ኣብ ምቅብባል ኣቑሑት ይሳተፉ። ስለዚ እዚኣቶም ሕጂ ኣብ ክፍሊ መጥባሕቲ ስክራፕ ዝገብሩ ማለት እዩ። ምስቲ ሓኪም እዚኣቶም ምስታይ ይኾኑ። ዳሕራይ ጸኒሖም እንታይ ይኾኑ? መደንዘዚ ዕድል ይወሃቦም። ነዊሕ ዓመታት ምስ ሰርሑ ዓቕሚ እንድሕር ህልዎም ተመሪጾም ናይ ምድንዛዝ ትምህርቲ ይመሃሩ ማለት እዩ። ካልኦት እዚኣቶም ሳሕቲ ውሑዳት ደኣንዮም እምበሪ 10 ዓመት፣ 8 ዓመት ምስ ሓኪም ከይተፈልዩ ኣብ ግንባር ይኸዱ፣ ገለ ኸዱ፣ ገለ ኸዱ፣ ኩሉ ክእልዎ። እግሪ ክቁረጽ ከሎ ርእይዎ፣ ኢድ ክቁረጽ ከሎ ርእይዎ፣ ናይ ከብዲ መጥባሕቲ ክቕደድ ከሎ ርእይዎ፣ ክሳይ ርእይዎ፣ ክስፋ ከሎ ርእይዎ። ኣይ ኖ። ቱቦ ኣብ ኣፍ ልቢ ደም ተዋህለለ ንምጻእ ደድል እንድሕር ኮይኑ ኣውፅኡ ዝጸሪ፣ እዚ ደብሪድመንት ንብሎ ምጽራይ ቁስሊ፣ ከምኡታት ተን ቀንዲ ቀንዲ ቀለልቲ ነገራት ከም ጠባሕቲ ሓካይም ኮይኖም ይምዕብሉ ማለት እዩ። ኣዝዮም ውሑዳት እዮም፣ ግን እዚኣቶም ንሳይ ኣለዉ። ድሕሪኡ ላቦራቶሪ ቴክኒሽያን ኣለዉ። ካብ ኣጋር ሓኪም መሪፅካ እንደገና ላቦራቶሪ ቴክኒሽያን ትምህር። ሕጂ ጁኒየር ኢኻ ትምህሮም። እቲ ኩሉ ሓደ መሰረታዊ ነገር ክፈልጦ ዘሎ ኩሉ ምሃሩ። ናይ ደም መርመራ ምሃሩ፣ ናይ ቀልቀል መርመራ፣ ሽንቲ መርመራ፣ ካልእን ካልእን ምሃሩ። እቶም ሲኒየር ካብኣቶም ከዓ ካብቶም ጁኒየር መሪፅካ ከዓ እንደገና ዓቕሚ ዘለዎም ሲኒየር ትምህር። እቶም ሲኒየር እንታይ ትገብሩ? እዚ ካልቸር ኤንድ ሰንሲቲቪቲ ንብሎ ፍሉይ መርመራታት እሱ ይገብሩ። እሱ ይገብሩ ማለት እዩ። ሕጂ እዚ ስቲል ዝሰርሑ ኣለዉ። እዚ ቆረታ ኣለዉ፣ ዋላ ሓሊበት ኣለዉ፣ ካልእ ኣለዉ። እዚኣቶም እዞም ሲኒየር ንብሎም ኣብ ሰንትራል ላቦራቶሪ ኣለዉ። ክጅምሩ ከለዉ ግን ኣጋር ዝነበሩ። ኣጋር ነበሩ። እወ። ኣብዚ ኤክስሬይ ድሕሪኦም መወልዳን፣ ድሕሪኦም ኤክስሬይ ቴክኒሽያን። ኤክስሬይ ቴክኒሽያን ሕጂ ቁሩብ ፍሪ ዝበለ ባክግራውንድ ዘለዎም፣ ዓቕሚ ዘለዎም ክኾኑ ኣለዎም። ቁሩብ ናይ ኬሚስትሪ፣ ናይ ፊዚክስ ዓቕሚ ዘለዎ፣ ምክንያቱ ክልቲኡ ኣገዳሲ ኣብቲ ስራሕ። ስለዚ ኣጋር ሓኪም ጸኒሖም ወይ ናይ ቦጦሎኒ ሕክምና እውን ተማሂሮም ካብኡ ክትስሕቦም ትኽእል ኢኻ። ከም ጥቕመካ ትገብር ትኽእል ኢኻ። ስለዚ ኤክስሬይ ከዓ ኣብ 77 ኢና ጀሚርናዮ ትምህርቲ ናይ ኤክስሬይ። ምክንያቱ እተን ማሽንስ ኣይነበራን እምበር ናይ ኤክስሬይ ክኢላታት ኣብ 76 መጀመርያ ተሰሊፎም። ግን ኣብ 77 ማሽንስ ስለ ዘይኣተዋ ከም ኣጋር ሓኪም ኮይኖም ኣብ ግንባራት ኣብ እቲ ማእኸላይ ቦታ ሰርሑ ነይሮም። ሓኪም ስኒ እዚኣቶም እውን ኣጋር ሓኪም እዮም ነይሮም። ኣጋር ሓኪም ዝነበሩ እዮም። ካብኦም ተመሪፆም ደንታል ቴክኒሽያን ኮይኖም ዝሰርሑ ማለት እዩ። እዚኣቶም ሕጂ መዓሰይ ተጀሚሩ ኣብ ምዝላቕ፣ ከባቢ ምዝላቕ፣ ድሕሪ ምዝላቕ እዩ ዳርጋ። 77፣ 8። 78 መወዳእታ። ሽዑ ዶክተር ላይነሽ መፅያ፣ ንሳ እያ ኣሰልጢናቶም። ኣሰልጢናቶም። መወለዳን ኣለካ? መወልዳን እውን እቲ ሕርስን ጥንስን ምስታይ ምስ ጀመረ። ዝምድናታት ምስ ጀመረ። ዝምድናታት፣ ሕርስን ጥንስን ቆልዑ ምስታይ ምስ በሉ፣ እዞም መወልዳን ኣብ ምዝላቕ እዩ ድሕሪ ምዝላቕ እዩ፣ ዳርጋ ኣብቲ ምዝላቕ እዩ ጀሚሩ። ኣብርሀት ቅድሚያ ተሰሊፋ 78 ምሳና ኣብ ከረን ነይራ። ግን እዚ ከም ትምህርቲ ምዱብ ዝጀመረሉ ኣብ ሓወልዕ ምስ በጻሕና ምዱብ ትምህርቲ ተማሂረን መሕረስቲ ኮይነን ማለት እዩ። እዚኣተን ሕጂ መሕረስቲ ፈቐዶ ኣለዋ፣ ውቕሮታ ኣለዋ፣ ኣብ ካልእ ቦታታት ኣለዋ፣ እዘን መሕረስቲ ኣለዋ። ሓኪም ዓይኒ፣ እዚ ሕክምና ዓይኒ እውን ናይ ቦጠሎኒ እዮም እዚኦም መብዛሕትኦም። ሕጂ ካብ ናይ ቦጠሎኒ ሕክምና ኢኻ ስታይ ትገብሮም። ኣብ ናይ ቦጠሎኒ ሕክምና? ምኩራት እወ፣ ኣብኡ ተመኪሮም ነዊሕ ዓመታት። ኣብነት ሕጂ ከም በዓል ኣለም ዘካርያስ እንድሕር ወሲድና፣ ካልኦት እቶም ናቱ ግሩፕ ኣለዉ። እዚኣቶም ሕጂ ቅድም ኣጋር ሓኪም ነይሮም። ናይ ቦጠሎኒ ሓካይም ጸኒሖም ነዊሕ ዓመታት ተመክሮ ኣለዎም። ሕጂ ነዚኣቶም እውን ካብኦም መሪፅካ ሓኪም ዓይኒ። ሕጂ ካታራክት ዝገብሩ እሳቶም እዮም። ካታራክት ዝገብሩ ዘለዉ እንዳ ዓይኒ እሳቶም እዮም ሕጂ ዝገብሩ ዘለዉ። ምክንያቱ ማዕሰይ ተጀሚሩ እዚ 90፣ ኖ፣ ኖ፣ 84፣ 85 ምስ ፍረድ ሃሎውስ ክበፅሕ ምስ መፀ፣ ካልኦት እውን ቅድሚኡ ዝመፁ ነይሮም። እሳቶም እዮም ምሂሮሞም፣ በዓል ፍረድ ሃሎውስ ገለመታት ምሂሮሞ። ሕጂ እታ እንዳ ዓይኒ ናይ መጉዳእቲ፣ ዓይኒ መጉዳእቲ ዘለዎም ወይ ሕማም ዘለዎም ናይ ዓይኒ ምሕካም ሽዑ ጀሚሮም ማለት እዩ። ስለዚ እዚኣቶም ሕጂ ልዑል ዓቕሚ ዘለዎም ተመሪፆም እዮም ናይ ዓይኒ ክስታይ። ሕጂ ናይ ዓይኒ ካታራክት ዝገብሩ፣ ካልእ ዝገብሩ እሳቶም እዮም ዝገብሩ እሳቶም። መሊኾም እዮም ዓመታት ሰሪሖምሉ። ምክንያቱ ዓመታት እንድሕር ሰሪሕካሉ ፕራክቲካሊ ዓቕሚ ከዓ እንድሕር የሊካ እናንበብካ እሳ ክትገብር ብዙሕ ዘሸግር እንዳንበብካ ትምዕብል። ስለዚኦም ሓካይም ቦጦሎኒ ነይሮም፣ ኣብኡ ዝሰገሩ እዮም እዚኣቶም። ኣብዚኣ ሓኪም ቦጦሎኒ ሰራዊት ትብል ዘላ። እወ። ሕጂ ካልእ ኣብ ክፍለ ሰራዊት እንድሕር ወሲድና እቲ ሓላፊ ሕክምና ጀሚርካ፣ እወ። እዚኣቶም ሕጂ ኣብቲ ክፍሊ ሕክምና ኢና ክንገልፅ ጸኒሕና። ኣብቲ ውሽጢ ክፍሊ ሕክምና። ሕጂ ኣጋር ሓኪም ግን ኣብ ኩሉ ይሰርሕ። ኣብ ክፍልታት ኣለዎ። ሕጂ ኩለን ክፍልታት እንዳ ቁጠባ፣ ህንፃ፣ ሕርሻ፣ ካልእ ካልእ ምስ ተጀመረ ምዕባሌታት እሳተን ነናተን፣ ብፍላይ ቁጠባ ቀልጢፉ ስለ ዝማዕበለ እቲ ክፍሊ ኣብ ዝተፈላለየ ቦታታት ስለ ዝነበርዎ እሞ ንሕክምና ቀሊል ነገር ንዓሶ ንቀለልቲ ሕማማት ንሕክምና ኢልካ ምስዳድ ስታይ ስለ ዝኾነ ነናተን ኣጋር ሓኪም ነይርዎን ኩለን ዓበይቲ ክፍልታት። ካብኡ እንድሕሪ ቤት ትምህርቲ ሰውራ ከይድና ንበይኑ ከም ሆስፒታል እዩ። ቤት ትምህርቲ ሰውራ፣ ሓለዋ ሰውራ፣ ክፍሊ ታዕሊም፣ እዚኣተን ዓበይቲ ክፍልታት እየን። ንኡስ ሆስፒታል እዩ። ኣብኡ ኣጋር ሓኪም ኣለዉ፣ ነርስስ ኣለዉ፣ ሓከይም ከም በዓል ኣብርሃም ንኣብነት ነበሩ። ፋና ገለ እዚኣቶም። ኮሎኔል ፋና። ሕጂ እዚ ኣብ ክፍልታት ዝብ ክፍሊ ሕክምና ምሽ ክንገብር ዘለና ኣብ ክፍልታት ከ ኣሎ። ኣብ ሰራዊት ከ ኣሎ። እቶም ኣጋር ሓኪም ኣብ ኩሉ እዮም ዝኣትዉ። ኣብ ሰራዊት ከዓ ሕጂ ኣጋር ሓኪም ካብ ክፍሊ ሕክምና ወስዱ ወይ መሃሩልና ኢሎም ሰዱ፣ ሚርካ ኣሰልጢንካ ቁሩብ ተመክሮ ምስ ረኸቡ ኣብ ክፍለ ሰራዊት ሰዶም። ክፍለ ሰራዊት ጸኒሖም ኣብቲ ሰራዊት ጸኒሖም ናይ ቦጠሎን ይኹን ናይ ብሪጌድ ይኹን ኣብኡ ጸኒሖም እንደገና ናይ ቦጠሎን ይመሃሩ። ናይ ቦጠሎን ይመሃሩ፣ ሓከይም ቦጠሎን ይኾኑ ናብተን ቦጠሎንታት። ዳሕራይ እውን ጸኒሖም ኣብ ምምሕዳር ኣእትዉ። ምምሕዳር ናይቲ ሆስፒታል ሓላፍነት ዝስከሙ ናይቲ ሕክምና ንኣብነት ሓኪም ቦጠሎን ኮይኑ ዘገልግል ብሪጌዳት ምስ መፅኣ ሓኪም ብሪጌድ ይኸውን። ከምኡ ኢሎም ይኸዱ። ሓደ ካልእ ፍሉይ ነገር ከዓ እንድሕሪ ኣድልዮሞም ኣብ ተዋጋኢ ሰራዊት መራሕቲ ጋንታ ኮኑ፣ መራሕቲ ሓይሊ ኮኑ፣ መራሕቲ ቦጠሎን ኮኑ፣ እቶም ቀዳሞት እንድሕር ርኢና ስጋብ ብሪጌደር ጀነራል ዝበፅሑ ኣለዉ። ኣጋር ሓኪም ዝነበሩ። ኣጋር ሓኪም ዝነበሩ። መሰረቶም ኣጋር ሓኪም ነይሩ። ነይሩ። ዳሕራይ ግን ምስ እቲ ግዜ ተመክሮን ካልእ እናዓበየ ምስ ከደ ብኩሉ ደረጃታት ሓሊፎም ስጋብ ብሪጌደር ጀነራል ዝበፅሑ ኣለዉ። ስማቶም ምጥቃስ ኣየድልየናን እዩ። ነቲ ሓካይም ነይሮም ሳንጥኦም ኣውሪዶም መራሕቲ ጋንታታት፣ መራሕቲ ሓይልታት፣ መራሕቲ ቦጠሎኒ፣ መራሕቲ ብርጌድ በፂሖም ሲ ክሳብ ብርጌደር ጀነራላት ዝበፅሑ ኣለዉ። ኣብ ታሪክ ትዝክሮም ሰባት እዮም። ሓቅኻ ኣለዉ። ኣብ ደረጃ ሚኒስተር ዝበፅሖ ክህልው ዶ? ኣብ ዳይሬክተር ጀነራላት ኣለዉ። ኣብ ዳይሬክተር ጀነራላት ኣለዉ። ኣብ ብዙሕ ቦታታት ግን ብዙሕ ከቢድ ሓላፍነት ዝተሰከሙ። ብሪጌደር ጀነራል ንኣብነት ሕጂ ንሳቶም ዝዝክሮም ኣለዉ። ስማቶም ደሓን ስታይ ንብል። ብሪጌደር ጀነራል ዝኾኑ ግን ኣብ ክፍሊ ኣብ ሚኒስትራታት ኣለዉ። ብፍላይ ካብቶም ቀዳሞት ዝጠቀስናዮም 11 ኣለዉ። ሳንቶ ነይሮም ሕጂ። ስለዚ ሞያን ፋይዳን ቁም ነገርን ናይ ላቦራቶ እዚኦም ኣጋር ሓኪም ግለፅ ስለ ዝተባሃልካ ብምሉኡ ካብ ሓኪም ቦጦሎኒ ፋርማሲ ጀሚርካ ኤክስሬዩ ሓኪም ስኒ ኣብ ዘይኣተውዎ ቦታ ከም ዘየሎ ክሳብ ኣብ ላዕላይ መሪሕነት ዝርከቡ ኣጋር ሓካይም ምንባሮም ክትገልፀለይ ፀኒሕካ። መስዋእቲ ኣለካ ግን። ፍቃድ እወ። መስዋእቲ ብዙሕ እዩ። ሓደ ኣለካ መስዋእቲ። ሕጂ ሓደ ኩሉ ግዜ ክንርድኦ ዘለና እዚ ቦታ ኢሉ ኮፍ ኣይብልን እዩ። ኣብዚ ተመደበ እዩ ዝኸይድ። ሕጂ ኣብ ክፍልታት ክሰርሑ ፀኒሖም፣ ኣብ ክፍልታት ክሰርሑ ፀኒሖም ኣብ ክፍሊ ሕክምና መፂኦም ክሰርሑ ይኽእሉ ብተፈላለየ ምኽንያታት። ኣብ ክፍሊ ሕክምና ፀኒሖም ኣብ ተዋጋኢ ሰራዊት ይኸዱ። ኣብተን ሓይልታት ይኹና፣ ኣብተን ቦጠልታት ይኹና፣ ኣብ ብሪጌዳት ይኹና ኣብኡ ይኸዱ። ሕጂ እስታ የብሉን፣ ዶብ የብሉን። ኣብ ክፍልታት ኣለኹ፣ ኣብ ክፍሊ ሕክምና ኣለኹ፣ ኣብ ተዋጋኢ ሰራዊት። ሕጂ ኣብ ተዋጋኢ ሰራዊት እንድሕር ከድና ግን እቲ ዝዓበየ እቲ ዝበዝሐ መስዋእቲ ኣብ ናይ ሰራዊት እዩ። ኣጋር ሓኪም እዩ። ዝነበሩ እዮም ዝስውኡ መብዛሕትኡ ግዜ። መብዛሕትኡ ስለምንታይ እዩ? ሓደ ምስ ተወግአ ዶተር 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 ይብሉ ናብኡ ጎይ። ሓደ ፀኒሑ ከዓ በቲ ከምኡ ብሎ ነቲ ኣልዩ ናቲ ክኸይድ ከሎ ነብሱ ይሕሉን እዩ። ስቕ ኢሉ እዩ ሳይ ዝገብር። ነብሱ ስለ ዝሕል ድፋዕ ሒዙ ስለ ዘይከላኸል ወይ ስታይ ስለ ዘይገብር፣ ምስ ዝሃጅሙ ሃጅም፣ ምስ ምንቅስቃስ ከዓ ደረት ዘይብሉ ምንቅስቃስ ስለ ዝኾነ መስዋእቲ ልዑል እዩ ኣብ ሰራዊት ምስ ከዱ። ሕጂ ምናልባት እታ ሓንቲ ተሪፋትና ዘላ ኣጋር ሓኪም ኩሉ እዩ እትብል። እወ። ኩሉ ከምኡ እዮም ዝብሉ እሞ። ዶክተር፣ ኣጋር ሓኪም ኩሉ እዮም ይብሉ ኢልካ ካብ ዶክተር ኣይወፃናን ኣለና። ሕጂ ፍቃደኛ እንተኮይንካ ሓደ ሊትሬቸር ዝረኸብክዎ ኣሎ። ሊትሬቸር ናትካ እዩ እቲ ሊትሬቸር። ሕጂ ኣብቲ መፅሓፍካ የለን። ብሕጂ ዝፅሓፍ መፅሓፍ ክኸውን ይኽእል እዩ። ዝረኸብክዎ ከንብበሎም ዶ ተሰማዕትና? ስምዓኒ እሞ ፍቃደኛ ኮይንካ ስምዓኒ እሞ ቅድም ከንብበልኩም። እዚኣ ስለ ትተኣሳሰር ከይገድፋ ኢለ እየ። ሕጂ ከይመፅእ ካልእ ጉዳይ። እንታይ ይብል? እቲ ሓኪም ጋንታ ነታ ጋንታ ኩሉ እዩ ነይሩ። ህይወት ናይታ ጋንታ ይሓስብ። ብዘይ ሓኪም ጋንታ ምትእምማን ኣብ ህላወ ህይወት የልቦን። ተኣማንነት ይጎድል። ኣብቲ ከባቢ ምስ ዘይህሉ ዓቢ ነገር ዝጎደላ ኮይኑ ይስምዓ። ሻቕሎት ድማ ይፈጥረላ። ማእከልነት ጋንታ ሓላፊ ሓኪም። ጋንታ እንተዘይልዩ ዘይምቕሳን ሓላፍነት መራሕ ጋንታን ሓኪም ጋንታን እንተዘየሉ ቅሳነት ኣይስምዓን እታ ጋንታ። ሓኪም ጋንታ ኣብነት መስዋእቲ፣ ሓኪም ጋንታ ሓኪም ሓይሊ እንተዘየሉ ኣብ ሻቕሎት ይፈጥር። ካብኡ ናብኡ ድማ ነታ ሳንጣ መን ይሕዛ ዓቢ ሕቶ ኸውን። እቲ ሓላፍነት ህይወት ኣዝዩ ዓቢ ስለ ዝኾነ። እዚኣ ናትካ ድያ? ደሓን ክወፀልካ እየ ዳሕራይ። እወ። ካልእ እንታይ ርኤ ነይረ? ሓኪም ጋንታ ሓደ ንጹር መትከል ሒዙ ይኸይድ። ሰባት ተሰሊፎም ብህይወት ክህልዉ ኣለዎም ይብል። ብመውጋእትን ሕማምን ትሓልፍ ትንሳፍ ክትህሉ የብላን። ተጋደልቲ ክጠፍኡ የብሎምን። ኣብ ውግእ ህይወት ምብላዕ ኣሎ። ሓኪም ጋንታ ግን ኣብ ጎኖም ኮይኑ ህይወት ይዕቅብ። ጸላኢ ትቐትል፣ ህይወት ምሩኽ ትዕቅብ፣ ኩሉ ግንጢ ዝመስል ተርእዮ ሓኪም ጋንታ። ካበይ ረኺብካዮ ድዩ ሕጂ? እዚ ካብቲ ዝረኸብክዎ ሊትሬቸር፣ መኣስ ኢኻ ጽሒፍካዮ? እቲ መጽሓፍ ኣይተሓትመን ኦፍ ኮርስ። መኣስ ኢኻ ጽሒፍካዮ? ከመይ ዝመጸ? ናትካ ቋንቋ ድዩ? ብዛዕባ ሓኪም ጋንታ ተገሊጹ ኣሎ ወይ ከመይ ኢሉ እዩ ሪከርድ ዝኾነ ነገር እዩ? ከመይ ኢሉ ዝተሰነደ ነገር እዩ? ሓኪም ጋንታ ሲ ፍሉይ ስምዒት እዩ ዝስምዓኒ ሓኪም ጋንታ። ምክንያቱ ኣብ ፈቐዱ ምስኣቶም እየ ተንቀሳቒሰ። ፈቐዱ ግንባራት፣ ኣብ ዝኸድክዎ ሲ ምስኦም እየ ዝንቀሳቐስ ነይረ። ኣብ ግንባራት ይኹን ኣብ ደጀን ይኹን ኣብ ኩሉ። ሕጂ ክስውኡ ከለዉ ስምዓኒ። ምክንያቱ ካባና ከዱ እሞኒ ምሳና ጸንሑ እስውኡ። ሃቡና፣ ከምዚ ተጸጊምና ገለመታት ኢሎም ኣብ ጽንኩር ኩነታት ከዱ እሞ እስውኡ። ሕጂ ናይ ኣጋር ሓኪም ፍሉይ እዩ ዝስምዓኒ ኩሉ ግዜ። ኣብ መዓልታዊ ስራሓት እውን ኣብ ግንባራት መብዛሕትኡ ግዜ ስለ ዝነበርኩ ናይ ግንባር ሆስፒታል፣ መጥባሕትታት ብኸምኡ እየ ኣሕሊፈ። ዳርጋ ከምቲ ሓደ እዋን ብርሃና ዝበለቶ፣ 17 ዓመት ሲ ኣብ ግንባራት እየ ኣሕሊፈዮ። ፈቐዶ መጥባሕቲ ናተይ ስታይ እውን ከምኡ እዩ። ሕጂ ብዙሕ መስዋእቲ ናይ ኣጋር ሓኪም ርኢ። ኣብቲ ክፍሊ እውን ብዙሕ ገልጠምጠም ርኢ። ኩሉ ስራሕ እሶም እዮም ዝሰርሕዎ። ከምቲ ኣንተ ኣበግስ ኣቢልና ነበርናስ ኣጋር ሓኪም ኩሉ እዩ ዝብል ኣምር። ሕጂ እዚኣ መዓሰ ስታይ ገረያ ከምኡ ስምዒት ስለ ዝነበረኒ ሲ ኣጋር ሓኪም እቶም ግደይም ኣኪበ እዮም ሓደ እዋን። ሓደ ሸውዓተ ሸሞንተ ኮኑ ፍሉጣት ዝኾኑ ተመክሮ ዘለዎም፣ ብዙሕ እዋን ናብ ኩሉ ዘገልገሉ እስከ ኩነታት ከመይ ይስምዖም ኢለ ስታይ ገረ ከምዚ ብሬንስቶርም። ሕጂ እታ ኩሉ እያ ትብል ናቶም እያ። ተሓቶ ኩሉ ኢንተርቪው ክገብሩ ከለዉ ኣጋር ሓኪም እኮ ኩሉ እዩ ኢሎም እዮም ጅምሩ። ስለዚ እዚኣ ሓንቲ ግን እታ ቀንዲ እዛ ኣብ ውሽጣ ዘሎ ትሕዝቶ እንድሕር ርኢኻዮ ፍልይ ዝበለ እዩ። እዋ። ካብዚ ክንገልጾ ጸናሕና። ፍልይ ዝበለ እዩ። እወ፣ ፍልይ ዝበለ። ንበይኑ ኣጋር ሓኪም ብድሕሪኡ ጥምቶ ዘይብሉ መጥባሕቲ ኣሃዱ የለን። ናይ ብሪጌድ ሕክምና ዝበሃል የለን። ናይ ግንባር ሆስፒታል የለን። ሕጂ እዚ ሓሳባት እዚ ኣብቲ ቀዳማይ መድረኽ ናይ ሰውራና ነበረ። ወጥሪ ናይ ኣጋር ሓኪም ወይ ሓኪም ጋንታ እዩ ወጥሪ ዝነበረሉ። ሕጂ ነዚኣ ዝሃበኒ ከምኡ ኢሉ ስምዒት ኣብ ነዊሕ ዕላል ምስ ስታይ ምስ ገርና፣ እስከ እዚኣ ንጽሓፋ ኢልካ ጽሒፍካያ። ኢልና ስታይ ገበርናያ። እናገለጸለይ ከሎ ሕጂ ኣነ ኩላ ስታይ ገይረያ። ቃል ብቓላ እታ ዝብላ ነበረ። እወ፣ ካብ መጽሓፍካ ከይተሓትመ ከሎ ኣውፅኤ ኣቃሊዐ ኣለኹ። ብዝኾነ ኣይ ይቕረታ። ሓኪም ተገሊጹ ኣሎ ካብዚ ንላዕሊ። ንሳቶም ሕጂ እንታይ እዮም ዝብሉ ነይሮም እቶም ሓተቲ? ካብቲ ቀዳማይ ሕቶ እናጀሚርና ኣጋር ሓኪም እዚ ኩሉ ቁም ነገሩ፣ እዚ ኩሉ ፋይድኡ፣ መጀመርያ ንመስዋእቲ ቁሉዕ ቃልዕ ዝኸውን እሞ ብዙሕ እስኪ ሞይኡ ግለጹልና ኢልካ ካብዚ ንላዕሊ ክትገልጾ ትኽእል ኢኻ ኢለ ይሓስብን እየ። ብመጀመርያ እውን ኣኪብካ ሓቲትካ ዝሃቡኻ ስምዒታት ኣብዚ ምስፋርካ ዓቢ ቁም ነገር እዩ። እታ መጽሓፍ ናይ ደሓን ናብ ካልእ ከይንኸይድ ገዲፈ ኣለኹ። ብዝኾነ ግን እወ። እዚኣ ኩሉ ትብል ናይ ድሕሪ 75 እያ። ኣጋር ሓኪም ኩሉ እያ። ምኽንያቱ መጋባእ እዩ። ሰውራ ዕንጨቲ ይኸይድ፣ ማእቶት ስታይ ይገብር፣ ይሕክም። ኩሉ ስራሕ ዝበልካ ይሰርሕ። ስለዚ እታ ኩሉ ትብል ኣጋር ሓኪም ኩሉ እያ ትብል ድሕሪ 75 እያ። እቲኣ ከዓ ቅድሚ 75፣ ምኽንያቱ ንድሕሪኡ ዝጥምቶ ነገር የብሉ። ካብ 61 ጀሚሩ ስጋብ 75 እያ እዚኣ እዛ ስታይ። ካብኣቶም ከዓ ዝሂብኒ። ዝኸበርኩም ተኸታተልቲ መደብና፣ ገሊኹም ኣብቲ ርእይቶ ክትህቡ ከለኹም ወዲ ፈራዳይ ዶክተር ተኸስተ ኣይትኹልፎ ዝብል ብዙሕ ርእይቶታት ይመጸኒ እዩ። ኾልፈካ ድየ? ትኸልፈኒ ኢኻ፣ ግን ኣብ ኣገዳሲ ነጥብታት እዩ። ሰንሰለት መታን ንክንሕሉ ኢልካ ትገብሮ ነገራት እዩ። እወ። ንምሕያል እቲ ክስጉም እቲ ዛንታ። ክስጉም። ነዚ ነገር ምናልባት ኣይትኽለፎ እቲ ርእይቶ ተቐቢለ ኣለኹ። ክኸልፎ ኢለ ዘይኮነ ግን ነቲ ዛንታ ትልሚ ኢና ነትሕዞ። ብቐዳማይ እውን ከም ኣሰራርሓ ገሊጸልኩም እኸውን እየ። እንታይ ኢና ንገብር? ሎማዓንቲ እንድሕሪ ኢንተርቪው ኣለና፣ ብድሮ ኮፍ ኢልና እቲ ንዛረበሉ ኣርእስቲ ኣዝዩ ዕቱብ ክኸውንን እንደገና ሰጓሚ ክኸውንን ምእንቲ ተቐባቢልና ንገብሮ ኢና እሞ ዶክተር ተኸስተ እውን ኣይትጽልእዎ እዩ ዝብል እቲ ምኹላፍ። ሓቀይ ድየ? ግን ሓደ ሓደ ግዜ ኸዓ ትኸልፈኒ ኢኻ። እሱ ርድኦም እዩ፣ እሱ ንስኻ እውን ይርዳእካ እዩ። እወ፣ ብመደብ ግን እቲ መደብ ከምኡ ምዃኑ ክገልጽ ይፈቱ። ተረዳዲእና ትልሚ ጌርና ንዛረበሉ ስለ ዝኾነ ክነጉሕ ክገፍሕ እንድሕር መጺኡ ከዓኒ ናይ ትዕግስቲ ምፍትታን ጸገማት እውን ስለ ዝፈጥር ተዘይኮይኑ ካልእ ምኽንያት የብሉን። ሕራይ፣ እንታይ ኢና እንደገና ናብ ሰገነይቲ ምምላስና ስለ ዘይተርፍ ብዛዕባ እቲ ናይ ኣብ ትግራይ ዝገበርካዮ ዓብዪ ኣስተዋፅኦ፣ ዓብዪ ኣበርክቶ ነቶም ተጋደልቲ ተጋድሎ ወያነ ሓርነት ትግራይ ዝነበሩ ወላ ነቲ ህዝቢ፣ ኣብቲ ህዝቢ እውን ብዙሕ ኣበርክቶ ነይሩካ። ብዛዕባኡ ዝምልከት ብፍላይ ከዓ ናይቲ ሃይለ ዝበሃል ብዙሕ ፀገም ዝረኸበ ሰብ ድሃይ ኣለካ ዶ? ተሰዊኡ ኢልና ተዛሪብና ነይርና። ሓዊ ዮሃንስ። ሓዊ ዮሃንስ። ሓዊ ዮሃንስ እዩ። ሕጂ እሱ እንዳ ሃንደሳ እዩ ነይሩ። እወ። ሕጂ ከመይ ጌርና ኣብኣ ኣቲና ቁሩብ ክዝክሮ ኣይከኣልኩ እምበር ከምኡ ጠቒስና ነይርና። ልክዕ። እወ። ሕጂ እሱ ግን ኣሎ። ኣሎ። ኣብ ሃንደሳ ነይሩ። ምናልባት ሓደ ሓደ ናይ ጥዕና ሽግራት ህልዎ ገለ ኢሎም ከምኡ ኢሎም ሓቢሮምኒ። እወ። ግን ብህይወቱ ኣሎ ሓዉ። ኦኬ። ስለዚ ናብ ክንምለስ ከምኣተን ዝኣምሰላ ነገራት ንሳቶም ቴሌፎን ይድውሉ ስለ ዘለዉ፣ እወ። ይሓቱና ስለ ዘለዉ ክንምልሸሎም ኣለና። እወ፣ ጽቡቕ እዩ። ሓደ እዛ ናይ ኣጋር ሓኪም እንቋዕ ዓባይ ሩፍታ እያ። ብዙሓት ከዓ ዝግደሱላ፣ ብዙሓት ዝሓቱላ ስለ ዝነበረ፣ ግድን፣ ግድን። ብዘተኣማምን መንገዲ ካይድኡን ቁም ነገሩን ኩሉ ምዃኑን ገሊጽካዮ ኣለኻ። ክንሰግር። ሓደ ካብ ኣሜሪካ ደው ኢሉ እንታይ ኢሉ፣ እታ ኣደ ኣብ ሰገነይቲ ዝረኸብካያ ኣደይ ኢለን፣ ወይዘሮ ኢለን እየን ዝበሃላ ኢሉ። በዓል ቤተን ድማ ቀሺ ኢዮብ እዩ ዝበሃል። ሕጂ ንዶክተር ተኸስኪ ንገሮ፣ ኩሉ ግዜ ዳያሪ ስለ ዝሕዝ፣ ዳያሪ ሒዙ ዛንታታት ስለ ዝጽሕፍ፣ ሕጂ እውን ብጭቡጥ እዚ ሕጂ ኣነ ኣይፈልጦን እየ ነይረ። እዚ ዝፈትሸ ዝረኸብክዎ ድሕሪ ሕጂ ትፅሕፍ ሓሳባት ከም ዘለካ ስለ ዝገልፅ እታ ርእይቶኦም ተቐቢለያ። መፅናዕቲ ወስኸላ እሞ ይብሉኻ ኣለዉ። መፅናዕቲ ወስኸላ እሞ ምስቲ ብድሕሪ ሕጂ ኣነ ፈሊጠ ስለ ዘለኹ ብድሕሪ ሕጂ ትፅሕፎ ፅሑፋት ኣብኡ ትእትዎ ኤፒሶዳት ክኸውን ስለ ዝኽእል እታ ወይዘሮ ኢለን ዝበሃላ ካብ መጀመርያ 74 በዓል ወዲ ዓፋ በዓል ሃይለ ወልደንኪኤል ኣብቲ ከባቢ ከለዉ ዝተወደበት ናይ ፈለማ ውድብ እቲኣ ኢሉ እቲ ወዲ። ናይ ፈለማ ውድብ። ዛትስ ዋይ ሽሙ ደቃ ህዝባዊ ደጀን ወዘተረፈ ዝብል። ንዓኻ እውን ኣብቲ ሕቶ ነጊራትካ ከም ዝነበረት ነቲ ዝደወለለይ ነጊረ ኣለኹ። ደቃ ከም ዘሎ ድሃዮም ከም ዘይነበሮም ነጊርካኒ ነርካ። እወ፣ እወ። ሕጂ እሱ እንታይ እዩ ዝብል? መታን ሓገዝ ክኾኖም ዶክተር ተኸስተ፣ ወይዘሮ ኢለን እቶም ክልተ ደቃ መስዋእቶም ፈሊጣ ነይራ። ሓንቲ ጓላ ግን ንዮዲት ትበሃል ኣትያ እያ። ኣብ ኣስመራ ኣትያ ንደቅና ነቶም ተሸጊሩ ነይሮም ድሓር ክትገልጽ ኢኻ። ነቶም ኣሃዱኣሲ ሕሩጭ ዘይትሰድላ ነዴኺ ኢሎማ ሕሩጭ ገለ ክስታይ ገይራ ቋፂራ ክትሕፀብ። ናብ ኣዲኣ ከይዳ? ኖ፣ ኖ፣ ኣይከደትን። ቋፂራ፣ ሕሩጭ ቋፂራ፣ ካብቲ ኣሃዱኣ ዝሃብዋ ሕሩጭ ቋፂራ ክትሕፀብ ኢላ ሽቓ ምስ ከደት፣ ዝሕዝን ዛንታ እዩ ናይ ኤሌክትሪክ ክስታይ ረኺብዋ ትሰውያ። ሕጂ ትራጀዲ እዩ፣ ዝሕዝን ነገር እዩ። ዝሕዝን። ኣላ ትብል ስለ ዝነበረት መዓልቲ ስውኣት ክግለጽ እንከሎ ኣብቲ መዓልቲ ስውኣት እንታይ ክትብል እያ ኢሎም ተጨኒቖም በዓል ጓል ባንዳ፣ እኒያ ጓል ባንዳ ገለ ከብድና ሓቂፍና ናይቶም ቅድም ሰሚዓ ስለ ዝኾነት ተቐቢላቶ ስለ ዝኾነት ጸገም የለን። ናይዚኣ ግን ኣትያ ሪኣታ ስለ ዝኾነት እንታይ ክትብል እያ ኢልና እሞ ሽዑ ሽማ ምስ ተጠቕዐ ሰንቢድና ኢላ። እልልልልልልል ኢላ ዓወት ንሓፋሽ ኢላ። እዚኣ ንገረልና ኢሎምኒ ስለ ዘለዉ ሙሴ ተወሳኺ ሓበሬታ ተለዎ እውን ቴሌፎን እውን ኣለኒ ኣብቲ ትፅሕፎ ፅሑፋት ሓገዝ ክትኮነካ ኢለ እዩ ዝነግረካ ዘለኹ። ናይ ብሓቂ ኣገዳሲት ታሪክ እያ። ምክንያቱ እዚ እወ። ኣነ እቲ ከቢድ እዩ። ሰናዕፈ እዚ ሰገነይቲ ምስ ኣተና ኣብታ ካልኣይቲ መዓልቲ ንፅባሒታ እየ ረኺበን እዛ ሰበይቲ። ቅድሚ ሕጂ ጠቒሰ እየ። እወ። ክኣምን ኣይከኣልኩን እቲ ብዛዕባ ደቃ ደጀን ክትብል፣ ደባይ ክትብል፣ ህዝባዊት ክትብል ሲ፣ ዋ። ሕጂ ድያ ድሕሪ ሰገነይቲ ሓራ ምውፅኣ እዚ ስም እዚ ኣጠሚቓተን ኢለ እየ ሓሲበ። ዳሕራይ ግን መሊኣ፣ ባዕላ መሊኣትኒ። እወ፣ እወ። እቲ መመላእታ ከዓ እንታይ እዩ? ካልኦት ደቀይ እውን እኮ ኣለዉ። እወ። ካልኦት ደቀይ ምሳኹም ኣለዉ። እወ። ድሃዮም ግን የብለይን። ሕጂ ኣነ ሰንቢደ ከምኡ ምሰለ። ነዚኣቶም ከምኡ ኢላቶም። ካልኦት ክልተ ደቃ ኣብኡ ኣለዉ። ክልተ እያ ኢላትኒ። እወ። እወ። ሰለስተ እዮም። ድሃዮም ከዓ የብለይን። እወ። ሕጂ እዚ ተንኪፍኒ። እወ። ልዕሊ ኩሉ ከዓኒ እቲ ኣብ ትሕቲ ጸላኢ፣ ኣብ ኣፍንጫ ጸላኢ ኾንኪ፣ ኣብዚ ኣሎ ሰራዊት፣ ስኻ ኣብዚ ኣለኺ ውሽጢ እቲ፣ ኣብ ውሽጦም። እወ። ከመይ ጌርክን እዚ ኣስማት እዚ ምሰልኳስ? ኣብ ደገ ዲኹም ነርኩም? ድሕሪ ሓራ ምውፃኣ፣ ሰገነይቲ ዲኹም መፂኹም ተልኳ? ኖ፣ ኖ፣ ኩሉ ግዜ ኣብዚኣ ኢና። ንሳ ካብታ ውሽጢ እወ። ዓዲ እያ። ሕጂ ጽንዓት ናይታ ኣደ እዩ ዝረኣየኒ። ዋላ ትልል ምባላ ሕጂ ምስቲ ኩሉ ትነግረኒ ዘለኻ ኣየሰንብደካን እዩ። ጽንዕቲ ምንባራ። እወ። ጽንዕቲ ምንባራ። ውድብቲ ነይራ ከዓ ትብል ኣለኻ። ናይ ብሓቂ ደሓር እዚ ደዊሉልካ ዘሎ ኣባልካ ዝነበረ እዩ፣ ሙሴ እዩ ሽሙ፣ እሱ እውን ስንኩል እዩ። ቴሌፎንካ ሃበኒ ኢሉኒ ኣሎ፣ ሂበ ኣለኹ፣ ክድውለልካ እዩ። የቐንየለይ፣ የቐንየለይ በሎ። ምስጋና ከድልየና እዩ፣ ነዞም ከምኡ ዝገብሩ ዘለዉ ምስጋና። የቐንየልና እዩ። ዓቢ ኣበርክቶ እዩ እዚ ናይ ብሓቂ። እሺ። ሕጂ ሰገነይቲ ኣቲና ተመሊስና። እዘን ዛንታታት ኣብ መንጎ ጌርና ነጊርናዮም ኢና ብወግዒ። ነዘን ዛንታታት ሓደ ክስታይ ወፊናሉ ኣለና። ሓደ ክፋል፣ ሓደ ግዜ፣ ሓደ ናይ ሰዓትን ገለን ፈሊናሉ ኣለና ኢልና ሓሊፍና። ነዘን ናይ ርእይቶ ከዓ መሊሽናሎም። ሰገነይቲ ክንምለስ ምዃንና እውን ሓቢርና ነርና። ሕጂ ሰገነይቲ ተመሊስና ኣለና። ኣብ ሰገነይቲ መጀመርያ ካብ ዘጋጠመካ ብዙሕ ነገር እንዲና፣ ናይቶም ስድራ ቤታት ናይ ገለ ብዙሕ ነገር ኢኻ ርኢኻ። ኣብኣ ኸዓ ናይቶም፣ እቲ መስዋእቲ ናይቲ ዝተረሸነ ኢሳያስ እውን ኣዕሊልካ ነርካ። ካልኣይ ነይርዎ ዝብል ርእይቶ ኣለዎ። ደሓን ሙሴ ክፅሕፈልካ ስለ ዝኾነ ምስኡ ክትተሓሓዞ ኢኻ፣ ሓበሬታ ስለ ዝኾነ። ሕጂ ድርቂ ብዙሕ ይጸኒሑካ። እሱ ስለ ዝኾነ ኸማንስ ከመይ ጌርና ኢና ነዚ ኲናት ከነካይዶ ኢልካዮ ንሃንጀማስ። ሃንጀማ ከዓ እሞ ክንገብር ኣለና እምበር፣ እንታይ እዩ ዝበሃል፣ እንታይ ኢና ክንገብር? ሓደ ዓመት ህዝብና ከይጠሚ ኢልና ሲ ከመይ ኢና? እቲ ጉዕዞና ግስጋሴ፣ እዚ ጉስጓሴስ ደው ከነብሎ ኣይኮንናን። ኣይኮንናን ኢሉ። ኢሉካ ሃንጀማ፣ ኣማኑኤል ሃንጀማ ከምኡ ኢሉካ። ግን ከኣ ኣገዳሲ ነገር እንታይ እዩ? ህዝባዊ ግንባር ንኹሉ ረድኤት ነቲ ጸገማት ነበረ ናይ ድርቂ ክፈትሕ ኩሉ ግዜ ብተፈላለየ መንገድታት ሓገዛት ሂብዎ እዩ ነቲ ህዝቢ። ነታ መገዲ እቲኣ ክትረኽበለይ፣ ክትምልሸለይ እያ እዛ ሕቶይ። ድርቅን ረድኤትን። ኣብ ድርቅን ረድኤትን። ድርቂ ጸኒሑ ረድኤት ከመይ ኢሉ መጺኡ? ካብ መጀመርያ እስኪ ምስ ናይ ባጽዕ ምትሓዝን ኣተኣሳሲርካ ምስቲ ዝነበረ ጸገም ናይ ትራንስፖርቴሽን ከመይ እዩ ተፈቲሑ? ሕጂ ኣብ ቃልሲ እዩ። ሕጂ እቲ ኣነ ዝገርመኒ ሲ እቲ ረድኤት ሰቦ ካብ ፖርት ሱዳን ብመርከብ መጺኡ ፖርት ሱዳን እዩ ዝራገፍ ነይሩ። ካብኡ ብማርቸደስ እዘን ዓበይቲ ማካይን ተጻዒኑ ከሰላ ኣቱ። ከሰላ ፖርት ሱዳን 500 ኪሎ ሜትር እዩ። 500 ኪሎ ሜትር እዩ። ካብኡ ብተሰነይ ገይሩ፣ ብባረንቱ ገይሩ ወይ ብተሰነይ ገይሩ ሽረ ኣቱ። ሽረ፣ ኣኽሱም፣ ዓድዋ፣ ዓዲግራት፣ ዓዲ ቀይሕ፣ ደሓን ንበል። ካብኡ እዩ ፈቐዱ ስታይ ዝገብር። ሕጂ ኮለኛ እየን ዝመጸ ነይረን። ቃፍላይ ናይዘን ማካይን እዚአን። ሕጂ ምሳና ዝመጻሲ ሸውዓተ ነይረን። ሸውዓተ ማርቸደስ ካብ ጀርበት ደቡብ ክንመጽእ ከለና ሩባ ሓዳስ ዘይተኸፍተ ስለ ዝነበረ። ሕጂ ርአ እዚ ኩሉ ጉዕዞ ረድኤት ሒዘን እየን ዝመጻ ነይረን። ሓደ ድሕሪ ሩባ ሓዳስ ተኸፊቱ። ሩባ ሓዳስ ምስ ተኸፍተ ከዓኒ ካብ ፖርት ሱዳን ዓራርብ ኣትዋ፣ ሂምቦል፣ ናቕፋ፣ ኣፍዓበት፣ ባጽዕ ብሩባ ሓዳስ ገረን ዓዲ ቀይሕ ኣትዋ ነይረን። ሕጂ ርአ እቲ ጉዕዞ ስፍሓት ጂኦግራፊካሊ። እወ፣ ጂኦግራፊካሊ ክትሪኦ ከለኻ ቀሊል ኣይኮነን። ኣሽሓት ኪሎ ሜትር እዩ ብከሰላ ገርካ ክትመጽእ ከለኻ ጥራይ ዓዲ ቀይሕ። ዳሕራይ ግን ኣብ መወዳእታ ሓደ ፍሉይ ትርእዮ እንታይ እዩ? መርከብ መጽያሲ ባጽዕ ተራግፍ። ባጽዕ ተራግፍ። ሕጂ ኩሉ ሰብ እገርሞ። ምኽንያቱ ቅድሚኡ ሲ ብዙሕ ወረ ይነበረና። ኩሉ እቲ ክመጽእ ከሎ ካብ ነዊሕ ጉዕዞ ተጓዒዙ ብሩባ ሓዳስ ገይሩ እዩ ሳይ ዝገብር ነይሩ። እቲ ጉዕዞ ከዓ ኣድካሚ እዩ። ነዳዲ ድውድኦ ድኽመታት፣ ናይ ጉዕዞ ጸገማት ኣሎ፣ ናይ ጽርግያ ኣሎ። እዚ ኩሉ ሰጊረን እየን ዝመጻ ነይረን። ባጽዕ ምስ እንታይ ምስ ኮነ ግን ሓደ ዓቢ ፍሉይ ነገር እቲ ህዝቢ ተሰሚዕዎ፣ እቲ ተጋዳላይ ከዓ ተሰሚዕዎ። ፍቓደኛ ተኾንካ እታ ተርእዮ ክገልጻ። እወ፣ እሳ እንደ ደልየ። እወ። ሕጂ እቲ ዘይርስዖ እንታይ እዩ? ንሕና ሲ ንዓዲ ቀይሕ ንብገስ ነይርና። ሰዓት 4:30፣ 5 ኸውን እዩ፣ 5 ኸውን ንብገስ ነይርና። ሕጂ ሲነማ ኣይዳ ሕልፍ ምሰልና፣ ዋላ ሓንቲ ሓበሬታ ኣይነበረና። ትራፊክ ሲ ስታይ እናገበረ መጽእ። ድምፂ ብስታይ እናሃበ፣ ከምዚ ክላካ ዓይነት ኣላርም እንዳገበረ። ኣላርም እናገበረ መጽእ። ድሕሪኡ ተየታ ትመጽእ። ንሳ ከዓ ተኣለዩ እናበሉ ገለመታት መፁ፣ ስታይ እናገበሩ ተኣለዩ ተራእናስ ኮለኛ። ኩለን ዓበይቲ ማካይን ናይ UN ወርልድ ፉድ ፕሮግራም ኩለን ከምኡ ስታይ ገይረን መፃ። ሕጂ ኩሉ ተጋዳላይ እቲ ህዝብን እቲ የማን ፀጋም ተሰሪዑ ደንፂዎ። እንታይ ኢና ንርኢ ዘለና? ክኣምኖ ኣይከኣለን። ምክንያቱ እቲ ናይ UN ባንዴራ ርኢ ኣሎ። እቲኣተን ከዓ በስመራ ገይረን እየን ዝመፃ ዘለዋ። እተን ማካይን። እተን ናህና ከዓ ኣብ ወደብ ኣለዋ። እታ መርከብ ኣብቲ ወደብ ከተራግፍ መፅያ ኣላ። እዚ ኩሉ ተርእዮ ሕጂ ሓደ ፍሉይ ነገር ኮይኑ ተሰሚዕዎ። ሕጂ ዝከረኒ ሽዑ ውረዱ ምሰልና፣ ተፀግዑ፣ ተፀግዑ ምሰልና። ኣነ ምስቲ ኦፐሬተር፣ እቲ መራሕ ማኪና፣ ገለ ካልኦት እውን ነይሮምና፣ ወሪድና ጠጠው ኢልና እቲ ጎኒ። ሕጂ ካልኦት ከዓ ተጋደልቲ ብዙሓት ተኣኪቦም፣ ህዝቢ ከዓ ግደፎ። ዳሕራይ እቲ ጎነይ ነበረ፣ ገሊአን ሓልፋ፣ ክሓልፋ ከለዋ እቶም ኣውቲስታ ዋላ እቶም ካልኦት ምስተን ማካይን ዘለዉ ከምዚ ኢሎም ተጋደልቲ ክርእዩ እንታይ ይገብሩ? በቃ ደንፂዎም። ኣትዉ ተቐልቀሉ ገለ። እሶም ደንፂዎም፣ ንሕና ደንፂና። ዳሕራይ እቲ ሓደ ድሕሪ እዚ ኩሉ መሪር ኩነታት ዓይነት እዩ ዝብል። መሪር ኩነታት ብቕልፅምና ኣብዚ በፂሕና። ሕጂ እንታይ ኣብቲ ፅሑፍ ካሎ መስለኒ፣ ድሕሪ እዚ ኩሉ ቃልሲ ኣብዚ በፂሕና። እወ። ኢሉካ። ከምኡ ኢሉ። ዳሕራይ ቁሊሕ ኢለ ርእየዮ። ዝፈልጦ መስለኒ፣ ገዲም ተጋዳላይ እዩ። ካልኦት እውን ምስኡ ስታይ ነይሮም፣ ምስኡ ስታይ ዝገበሩ፣ ምስኡ ዝጓዓዙ ዓይነት ክኾኑ ኣለዎም። ዳሕራይ ተዘረባ ኣብ መንጎኦም ቀፂሎሞ። ሕጂ ኣብ ሓንጎለይ እንታይ መፅዩ? ከነዝልቅ ከለና ካብ ጊንዳዕ፣ ካብ ሰምሃር ማለት እዩ፣ ከነዝልቅ ከለና ኩሉ ተራእዩኒ። ምስታ ዝበላ። ምስታ ዝበላ። ኣነ ሽዑ እቲ ከነዝልቅ ከለና ጊንዳዕ ነይረ። ብህፁፅ ኢና ከምቲ ቅድሚ ሕጂ ዝጠቐስኮ ስታይ ገይረ። ካብኡ ናቕፋ፣ ካብ ናቕፋ ኸዓ ኣብታ ነበርናያ ሕጂ ተመሊስና። እዚ ተራእዩኒ። እሳ ምስ ተዛረበ ኣብ ሓንጎለይ ዝመፀት ከነዝልቅ ከለና እዚ ኩሉ ሽግር ሓሊፍና ናቕፋ ኣቲና፣ ሕጂ ከዓኒ እናፍረስና ግንባራት ኣብዚ በፂሕና። ኩሉ ተራእዩኒ። ኩለን ሓሊፈን እተን ማካይን። ዳሕራይ ዘራግፍ ሰብ ዓቕሚ ኣይነበረን ሽዑ። ዘራግፍ ዓቕሚ ኣይነበረን። ትኽ ኢለን በታ ስታይ ገይረን ኣብ ስታይ እየን ዘራግፈን ነይረን። እቲ ማካይን ዝፀንሐን ነይረን። እንታይ ዲኻ ንስኻ እውን ንዓና ስእሊ እንዲኻ ትገድፈልና ዘለኻ። ኣነ ተራእዩኒ ብጀካ ለይቲ፣ ብለይቲ ዝንቀሳቐሳ መኻይን ዘይፈልጥ፣ ብቐትሪ ዝንቀሳቐሳ መኻይን ዘይፈልጥ ተጋዳላይ። መዓልቲ። ሞቶ ጌራ ተመሪሓ፣ ባንዴራ ጻዕዳ ኣንበልቢለን ዝኸዳ ቃፍላያት፣ መርከብ ኩድጭ ኢላ ኣብ ባጽዕ ንብረት ኣራጊፋ፣ ኣብቲ ሽዑ እቲ ባጽዕ ዝነበረሉ ሓዊ ዝነበረሉ ኩነታት፣ ብመርከብ ብመራክብ ዝውቃዕ ዝነበረ ወደብ፣ ኣብቲ ብመራክብ ዝውቃዕ ዝነበረ መደብ ኣብኡ ኮፍ ኢላ፣ ንስኻትኩም ተሰሪዕኩም ክገርመኩም ግድን እዩ እምበር፣ ንዓና ሕጂ እታ ስእሊ ብምልእታ ትረኣየኒ ኣላ። ንብዓት ዝመጾም እኮ ነይሩ። ንብዓት ዝመጾም ነይሮም። ንብዓትካ ክመጽእ እዩ። ምግልባጡ እቲ ኩነታት ገሪምዎም ምስታይ ንብዓት ዝመጾም ነይሩ። እወ። ሕቶይ እንድያ ነይራ እዚኣ፣ ናይ ተጋዳላይ ስምዒት፣ እዚ ኩነታት ዝፈጠሮ ስምዒት ከ እንታይ ነይሩ ኢልካስ ክሳብ ንብዓት ዝወጾም። ስጋብ ንብዓት ዝመጾም ነይሩ። ቅዝዝ ዝበሉ ነይሮም። ገሊኦም ገሪምዎም እቲ ዝርእይዎ ዘለዉ ምእማን ስኢኖሞ ቅዝዝ ዝበሉ ነይሮም ኣብኡ። ዋላ ኣነሲ ንሓደ ሲ ትራፊክ መሪሕዋ ከም ዝመጽእ ኢሉ፣ ትራፊክ ኣይነበረን ህዝባዊ ግንባር ኢሉኒ። ግን ህዝባዊ ግንባር ኣይጽግሞምን ሽዑ ሓደ ኩሉ ውድእ ኣቢሎም፣ ኩናት ውድእ ኣቢሎም ኣብ ማእከል ከተማ ኣትዮም ትራፊክ ቢብ ቢብ እንዳበለ ኣላርም እንዳሃበ ናይ UN። እሱ ነይርካ። ሽዑ ድዩ ደርጊ ተንበርኪኹ፣ ዝተንበርከኸ ኮይኑ ዝተሰምዓካ ኣብ ጽሑፍካ ከም ዝረኣኽዎ? ኣብቲ መጽሓፍ ኣላ። እወ። ከምኡ ኢለ ጽሒፈ። እወ። ምንብርካኽ ናይ ደርጊ። ሸዓ ናይ ምንብርካኽ ናይ መድርክ። ሸዓ እታ ምንብርካኽ ናይ ደርጊ። ምኽንያቱ ሽዑ ሲ ንህዝባዊ ግንባር ብመርከብ ኣብኡ ክራገፈላ ምፍቃዱ፣ እወ፣ ተንበርኪኹ። እወ፣ ምንብርካኽ እዩ። ምኽንያቱ እቲ ወደብ ተዓርዩ ሽዑ። እወ። እቲ ወደብ ተዓርዩ። ይድብድቦ እዩ ነይሩ ቅድሚኡ። ሽዑ። ዳሕራይ ግን ወደብ ተዓርዩ፣ ተፈቲሹ፣ ከራግፍ፣ መርከብ ከራግፍ እዩ ተባሂሉ፣ ብቕዓት ኣለዎ ተባሂሉ ተመርሚሩ፣ እታ መርከብ ኣትያ። እዚ ኸዓ ምንብርካኽ እዩ። ሽዑ ክድብድቦ፣ ድሕሪኡ እኮ ኣይደብደበን፣ ተንበርኪኹ እዩ ሽዑ። ኣይደብደበን ሽዑ። ኣይደብደበን። እወ። ካልእ እንታይ እዩ እቲ መግለጺኻ እውን ዝውስኽ ዝቕጽል ዝትረኽ እንታይ እዩ? ዓቕሚ ሰብ ኣይነበረን። እወ። ዓቕሚ ሰብ ኣይነበረን። እወ። እዚ ናይ እንዳ ተስዓ ዝበሃል፣ ነቲ ሓይሊ ሰራዊትና ኣዝዩ ተደራቢ ሓይሊ ዝኾኖ ኣብቲ እቶ እቶ እዋን እቶ እቶ ዝተሰለፈ ቁጽሪ ኣይነበሮን። እወ። ቅድሚኡ እውን ገሊጽካለይ ነርካ፣ ብስደትን ብገለን ፋሕ ኢሉ፣ ኣብ ፈቐድኡ መንእሰይ ዝበሃል ኣይነበረን። ከመይ ጌርኩም ኣራጊፍኩሞ? ከመይ ተራጊፉ? እቲ ምርጋፍ ሕጂ ዝገርመና ነበረ እንታይ እዩ፣ ኣብቲ ዓድታት እየ ኣነ ተዓዚበ። እወ። ሰብሲ ዘራግፍ ተሳኢኑ መንእሰይ ኢሎም ይዛረቡ ነይሮም። ኣብ ሕጂ ኣብቲ ዓድታት፣ እወ። ኣብቲ ከባቢ ከለና ደቡብ ማለት እዩ። ሕጂ ዘራግፍ ተሳኢኑ፣ ዘራግፍ ረድኤት ተረኺቡስ ዘራግፍ ተሳኢኑ እወ። ዝብል ስምዒት ፈጢርልና ሽዑ። እወ። መንእሰይ እኮ የለን ኢሎምና። ኣብዚ ዓድታት ሽማግለታት፣ ኣዴታት፣ ቆልዑትን እዮም ዘለዉ። እቲ መንእሰይ ኩሉ ዝኸትት ከቲቱ፣ ዝኸትት ከቲቱ፣ ገሊኡ ከዓኒ ቀደም ዝኸተተ፣ ቀደም ክጋደል ደሳይ ዝበለ፣ ሕጂ ከዓ ዝኸተተ፣ እቲ ናይ 90 ዝበሃል ማለት እዩ። ካልእ እውን እቲ ቅድሚኡ ምግፋፍ ስለ ዝጀመረ ሃንደበት ተሰደ ነይሩ። በቲ ካብቲ ምግፋፍ ናይ ጸላኢ ከምልጥ ኢሉ። ስለዚ እቲ ዓድታት ዘራግፍ ኣይነበረን። ሕጂ እቲ ኣብ ወደብ ከ መን ተሓጋገዝ ነይሩ? ብምንታይ ይራገፍ ነይሩ? ካብ ጎረባብቲ ሃገራት ዝመፀ እዩ። ሩባ ሓዳስ ከ ክፀርጉ ከለዉ ንሪኦም ነርና። ሩባ ሓዳስ መዓት ሓይሊ እዩ ተዋፊሩ። መዓት ሓይሊ እዩ ተዋፊሩ። ካበይ መፅዩ? ካብ ተጋደልቲ ካበይ ይመፅእ? ኩሉ ዋጋ እኮ እዩ ዘሎ ተጋደልቲ። እዚ ሸቃሎ እዮም። ህዝባዊ ግንባር ብሸቃሎ ገይሩ እዩ ዘሎ። ካብ ጎረባብቲ ሃገራት እዩ። ከምኡ እዩ ትመልሲ ነይሩ ዝረኸብክዎ ኣነ። ካብ ጎረባብቲ ሃገራት ሰራሕተኛታት። ግን እታ መበገሲኣ እታ ኣብቲ ገጠራት ዘራግፍ ስኢኑ፣ ዘራግፍ ስኢኑ ዘረባታት ነይሩ። ኣበይ ከይዱ እዚ ኩሉ እንታይ ሽሙ? ዘራግፍ ነዘን ረድኤት ተረኺቡስ ዘራግፍ ክሰኣን ኢልና ኢና ኣምፂና እቲ መበገሲ ሓሳባት። ዳሕራይ ኩሉ እቲ ኩነታት ናይቲ መንእሰይ ገለ ነጊሮምና። ኩሉ ዝኸትት ከም ዝኸተተ፣ እቲ ቅድሚኡ እውን ብኩሉ ስለ ተሰለፈ፣ ካልእ ግፋ ክመፅእ ከሎ ካብኡ ክሃድም ኢሉ ተሰደ ከም ዝነበረ፣ ስለዚ በዚ መንእሰይ ዝበሃል ኣብ ደቡብ ኣይነበረን ተባሂሉ ተገሊፁልና ማለት እዩ። ድሕሪ ምሕራር ከተማ ሰገነይቲ ዝተኻየደ ሰፊሕ መጥቃዕቲ ናይ ጸላኢ ነይሩ። ብዛዕባ ዝወሰዶ ግዜ፣ ዝርጋሐኡ፣ ውፅኢቱ መኣስ ኢና ንዕልለሉ? ኣነ እኳ እንታይ መልኩ እዚታት፣ እቲ ቀዳማይ ሰገነይቲ ምስ ሓለፍናስ መጥቃዕቲ ጸላኢ ብሃታ ሃታ ኢሉ ኣምፂስ መጥቃዕቲ ፈንዩ። ሓፂር ግዜ መሪር መጥቃዕቲ እዩ ነይሩ እቲ መጀመርያ ድሕሪ ሰገነይቲ ዝወሰዶ። ንሕና ንዑ መኪትናዮ። ኣጥቢቕና ከዓ ናይ ክልተ ሰለስተ መዓልቲ መጥቃዕቲ ወሲድና። ጸረ መጥቃዕቲ ማለት እዩ። ድሕሪኡ ጸኒሕና እውን ሓደ ግዜ ፈቲንና። ግን እሱ ይደፍአን ንሕና ይደፋእና። ኣብኡ ጠጠው ኢሉ። ሕጂ እሱ ይድልብ ነይሩ ሓይሊ፣ ንሕና ከዓ ንድልብ ነይርና። ንሕና ኣይተበገስናን፣ እሱ እውን ኣብ ምክልኻል እዩ ኣትዩ። ኣብ ከምዚኣ ኢና ጠጠው ኢልና። ኣንታ ኤሪትራዊ ጸበባ መርሃዊ የብሉን ኣበ።